ሃብቲ ማይ ኣብ ልዕልን ትሕትን ባይታ ይርከብ። መሳጥሕ ሩባታት ኤርትራ ወቕታውያንን ድሩትን ዋሕዚ ማይ ይውንኑ። ትሕዝቶ ትሕተ ባይታዊ ማይ ንምስሳን ዘየቋርጽ ስራሕ ይሓትት። እኹልን ውሕሉልን ዓቐን ማይ ናብ ኣድማዒ ውጽኢት ንምቕያር ዓብዪ ወፍሪ ይጠልብ። ሓሳባት ናይቲ ዕላማ ብስራሕ ይትርጎም። ስራሕ ንዘይነበረ ናብ ዝሓሸ፣ ንዝነበረ ናብ ዝበለጸ ደረጃ ከብጽሕ ዝኽእል መሳልል እዩ ዝፈጥር። ሓጺር ዝዕድሚኡን ትሑት ዕቋር ማይን ብዝለዓለ ምሕደራ ውጽኢታዊ ዕማም ክትፈጥረሉ ናይ ለይትን መዓልትን ስራሕ ይጠልብ። ምስ ኩነታት ኣየርን ትሕዝቶ ሓመድን ዝሳነ ዕዮታት ምውጣን ናብቲ ዝሕለን ራእይ ከምርሕ ይኽእል። ምዕራባዊ ዞባ ልምዓት ኤርትራ ካብ ሰነ ክሳብ መስከረም ዋሕዚ ማይ ይረክብ። ሕርሻዊ ልምዓት ናይቲ ዞባ እውን ብኡ ይቃነ። በቲ ኣብ ትሕተ ባይታ ዝርከብ ትሕዝቶ ማይ ብምጥቃም ናይ መስኖ ስራሕ ክሰላሰል ይኽእል። ሕርሻ ተምሪ ሓደ ካብ ዓበይትን ርሑቕ ዝጠመተን መደብ ስራሕ ፕሮጀክት ሕርሻ ሞገራይብ እዩ። እዚ መደብ እዚ ልምዓት ሕርሻ ተምሪ ሞገራይብ ካበይን ናበይን ንዝብል ሕቶ ብምምላስ ብኮርፖሬሽን ጥሪትን ዘራእትን ኤርትራ ኣብ ንኡስ ዞባ ድገ ዝካየድ ሕክምና እንስሳን ናይ ማሕረስ ንጥፈታትን ክድህስስ እዩ። እዚ ነቑጣ ሕርሻ ተምሪ ሞገራይብ እዩ። ብኹልንትንኡ ንዕብየትን ልምዓትን ምቹእ ኣብ ዝኾነ ቦታ ተደኲኑ ይርከብ። ሰበርቲ ንፋስ ዝኾኑ ዓበይቲ ኣግራብ ብዙሕ ረብሓታት ይፈጥሩሉ። እኹልን ስሩዕን ማይ ይረክብ፣ ሓያልን ዕቱብን ምክትታል ሞያውያን ኣይፍለዮን። ሕርሻ ተምሪ ክሳብ ዝኣክል ጽቡቕ ናብዮት ተደኣ ረኺቡ፣ ናብ ወለዶታት ዝሰክር ጻማ ዝህብ ገረብ እዩ። ታሪኽ እውን ነዚ ሓቂ እዩ ዘረጋግጽ። ሕርሻ ተምሪ ካብ ቀዳሞት ኣግራብ ካብ መሮር ናብ ዘመናዊ ሕርሻ ዝተጸንበሩ ፍረታትን ተፈታውነቱ ዘይጎድልን ምዃኑ ሰነዳት ሕርሻ የረጋግጹ። ሓምሻይ ዘመን ቅድሚ ልደተ ክርስቶስ ኣብ መሶጶጣምያን ግብጽን ምትካል ከም ዝተጀመረ እውን ሓያሎ መርትዖታት የረጋግጹ። ካብ ግብጺ ናብ ሓያሎ ሃገራት ዓረብ ከስፋሕፍሕ ግዜ ዘይወሰደ ገረብ ተምሪ፣ መስተንክራዊ ገረብ እናተባህለ ልዑል ክብርን ዋጋን ክረክብ ግዜ ኣይወሰደን። ናብ ፍረ ክበጽሕ ዝድንጒ ግን ንመዋእል ክነብር ብምኽኣሉ እውን እቲ ካልእ ብልጭኡ እዩ። ብጥንታዊ ኣገባባት ሕርሻን ብተመክሮ ዝማዕበለ ክእለትን ተምሪ ኣብ መላእ ማእከላይ ምብራቕን ኪንኡን ብብዝሒ ከስፋሕፍሕ ክኢሉ። ብክቡር ፍርያቱን ግዜ ዘይስዕሮ ጠባያቱን ሓደ ካብ ብሉጻት ፍረታት ክስመ እውን ግዜ ኣይወሰደን። ጠዋሪ ሓፋሽ ብምዃኑ እውን ገረብ ህይወት ብዝብል ቅጽል ነዊሕ ዓመታት ተጸዊዑ። ጥንታውያን ስልጣኔታት ኣብ ሓደ እዋን ንህይወት ዘድልዮም ነገራት ካብ ገረብ ተምሪ ይድህስሱ ነይሮም። ዝሓለፈ መዋእል ፍሪኡ ንቐለብ፣ ጉንዱ ንዝተፈላለየ ህንጸት ወይ መንበሪ ኣባይቲ ኣገልጊሉ። ፍረ ተምሪ ንሕክምናዊ ዕላማታት ብሓፈሻ፣ ከም መግቢ ብፍላይ ኮይኑ ኣገልጊሉ። ኣብ ምድረ በዳን ሓውሲ ምድረ በዳን እውን ስንቂ ነዊሕ መገዲ ምዃኑ ይፍለጥ። ተምሪ ንነዊሕ ዘመናት ከም ሕርሻ ማእከላይ ምብራቕ ጥራይ ይፍለጥ ነይሩ። ናብ ንግዳዊ ሕርሻ ካብ ዝሰጋገር ነጀው ግን ኣብ ሰፊሕ ክፋላት ዓለም ተዘርጊሑ ይርከብ። ኣብዚ እዋንዚ ኣብ ሓያሎ ሃገራት ኣፍሪቃን ምዕራብ እስያን ዝውቱር ሕርሻ ኮይኑ ኣሎ። ሰፊሕ ዕዳጋታት ዓለም ተቖጻጺሩ ይርከብ። ዝተፈላለየ ሕብርታት ዝውንን ፍረ ተምሪ ምህርቱ ብቐውዒ ይፈላለ። ፍረ ተምሪ ንበይኑ ክዓቢ ወይ ዝተፈላለየ ጨናፍር ሒዙ ክምዕብል ይኽእል። ካብ ንጽል ሱር ተበጊሱ 30 ሜትር ቁመት ይበጽሕ። ፍሉይነቱ ጽቡቕ ክንክንን ናብዮትን እንተ ደኣ ረኺቡ ንልዕሊ ሓደ ዘመን ምህርቲ ክሕፍሶ ይኽእል። ተምሪ ናይ መዋእል ሃብቲ ዝብል ክብሪ ይኮናጸፍ። ቅድሚ ኣሽሓት ዓመታት ወዲ ሰብ ከም ፈውሲ ጥራይ ይግልገለሉ ነይሩ። ጥንታውያን ግብፃውያን ግን ነቲ ፍረ ኣቐዲሞም ከም መስርሒ ነቢት ይጥቀሙሉ ነይሮም። ብንግዲ ድማ ተምሪ ናብ ደቡባዊ ምዕራብ እስያ፣ እስጳኛ፣ ሰሜን ኣሜሪካ ከምኡውን ድሒሩ ናብ ሜክሲኮን ካሊፎርኒያን ኣስፋሕፊሑ። ኣብዚ ግዜ እዚ ብፍላይ ድማ ኣብ ሃገራት ዓረብን ማእከላይ ምብራቕን ቀንዲ ምንጪ መግቢ ኮይኑ የገልግል ኣሎ። 30 ዝበጽሑ ዝተፈላለዩ ዓይነት ተምሪ ኣለዉ። ብዘለዎም ትሕዝቶን ሽኮራውነትን ይፈላለዩ። ተምሪ ልዑል ትሕዝቶ ሽኮር ስለ ዘለዎ ሓያሎ ሰባት ከህልኽዎ ኣይረኣዩን እዮም። ይኹን እምበር ተምሪ ሓያሎ ጥዕናዊ ጥቕምታት እዩ ዘለዎ። ተምሪ ብማግኔዝዩም፣ ቫይታሚን፣ ፕሮቲን፣ ካርቦሃይድሬት፣ ጽሕግን ፖታስዩምን መኣዛታት ዝሃብተመ እዩ። ኣብ ምክልኻል ሓያሎ ሕማማትን ኣብ ምህናጽ ኣካላዊ ብቕዓትን ሓያሎ ጥቕሚ ከም ዘለዎ ይእመን። ነዝን ክንዮዝን ረብሓታት ማእከል ብምግባር ኣብ ሰፊሕ ከባቢታት ኤርትራ ብሓያሎ ትጉሃት ሓረስቶትን ትካላትን ተምሪ ናብ ሰፊሕ ሕርሻዊ ንጥፈታት ክተኣታቶ ጀሚሩ ኣሎ። ኣብዚ ተመጣጠነ ዓይነት መግቢ ከምዚ ኒውትሪሽን ፊት ንምግባር ማለት እዩ። ብኸምኡ ይጠቕመና። ጥቕሚታት ብዙሕ እዩ። እንደገና ከም ናይ መግቢ እውን ናቱ ክስተ ኣስፔክት ኣለዎ ማለት እዩ። እቲ ጥቕምታት ናቱ ብዙሕ እዩ። ምሁር ስነ ፍልጠት ኣትክልቲ እስማዒል መሓመድ ንሕርሻ ተምሪ ሞገራይብ ዝከታተል ክኢላ እዩ። ቅድሚ ናብ ሞገራይብ ምምዳቡ ኣብ ሕርሻ ዓሊ ግድር ብሓፈሻዊ ኣዝርእቲ ብፍላይ ብልምዓት ፍረታት ሰሪሑ። ተምሪ ሕጂ ኣብ ፈተነ እየ። ሕጂ ኣነ ብፍላይ እቲ ንጥፈታት ካብ ዝመጽእ ኣብተን ተምሪ እየ ዝንጥፍ ነይረ ማለት እዩ። ተምሪ 41 ብቁፅሪ 41 እየን። ከምዚ ካብ ዝመጽእ ኸዓ ሕጂ ሎሚ ዓመት ንፈለማ ግዜ ሎሚ ዓመት ፍረ ሂበን ኣለዋ ማለት እዩ። ሕጂ ኸዓ ኣብ ጽቡቕ ደረጃ ይርከባ፣ ጽቡቕ ዋህዳ ኣለዋ ማለት እዩ። መንግስቲ ፍልጠት ብግብራዊ ስራሕ ንምሕያል ዓብዪ ወፍሪ የፍስስ ኣሎ። ሞያውን ኣፍራይን ዓቕሚ ሰብ ዓንዲ ሕቖ ቁጠባ ሃገር እዩ። ምምዕባል ዓቕሚ ሰብ ዘየቋርጽ መስርሕ ዓብዪ ወፍሪ ዝካየደሉ ጽላት እውን እዩ። እቲ ኣብ ኣፍራይ ዓቕሚ ዝካየድ ወፍሪ ኣተኣማማኒ መጻኢ እዩ ዝፈጥር። ኣብ ኤርትራ ዝዓበየ ቁጠባዊ ምንጪ ሃገር ሕርሻ እዩ። ቁጽርን ዓይነት ሞያተኛታት ናብ ዝለዓለ ደረጃ ንምብጻሕ ሓያል ስራሕ ክካየድ ጸኒሑ እዩ። ሎሚ ኣብ ልምዓትን ዘራእትን ጥሪትን ዓብዪ ኣበርክቶ ናይ ዝገብሩ ዘለዉ ሞያተኛታት ቁጽሪ ናብ ዘተኣማምን ደረጃ በጺሑ ኣሎ። ፍልጠትን ተመክሮን ደሊብና ካብ ዝሓሸ ናብ ዝበለጸ ውጽኢት ንምራሕ ኣለና ይብል እስማዒል። ኣትላን ወፍር ንህልዮ ኮ ናና ኣይና ሽቁል ኣለግና ግልመሰል ገሌና ኣብ ናይ ባናና እንሰር ሸጋ ኣለዋነ ብድሐ ዲባ ናይ ተመር ሸጋ ኣለዋ። ናይ ተመር ከም ናይ ሕርሻ ኣለ እንደገባእኮ ከም ናይ ኩሉ በርናምጃታ ንወሻ ጋይሳልኮ ዲብ እታ ናይ ተመር በለት ይብለ ርኢኹ ሽውያ ዲብ ድሁር ጠንሄኒ በለቱ ምኑ ምኑ መጢ ባል ዓቅምየታ በሌለችን ሸግዮ ደትሎ ወቅት እሊ ናይ ዮም ዓመት ኣደ ኣዋሰብና ወደ ዲብ ተማም ደረጀት ባዕድ ህላ በለቱ ስክ ሸህር 7 ክና ጠበሩ በለቱ። እንታይ ኩሉ ግዜ ንሕና ንዘርበሉ እቲ ድሌት ናይ ስራሕን ትውንን ኣብ ቦትኡ ስለ ዘሎ፣ ኣብ ኩለን ኮሌጃት ከዓ ዝሰልጠኑ እኹላት ሞያውያን ስለ ዘለውና፣ ኣኽልትር ስለ ዘለውና፣ ነተን ዘለና ሓደ ሓደ ሕፅረታት ናይ ፖምፓ በሎ ካልእ በሎ ክመላእ እንተ ደኣ ክኢሉ፣ ንሕርሻ መረበሪ በሎ ኣፒምቢያል በሎ ወላ ካልእ ናብቲ ዝነበረ መሬት ክንመልሶ ክነልምዖ ዝኾነ ሽግር ዝበሃል የብልና። ዘረባ ዘይኮነ ዋላ ብዛ ዓመት ሕጂ ንዝሕ መፂና ከማን ንመፅእ ዓመት ክነልምዖ ሽግር ዝበሃል የብልና። ቢንያም በርሀ እውን ኣብ ነቑጣ ተምሪ ሃብታም ተመክሮ ዝድልብ ዘሎ ኣባል ፕሮጀክት ሕርሻ ሞገራይብ እዩ። ፍልጠት ናይ ምክፋልን ናይ ምዕባይን ዕማም ብዝለዓለ ደረጃ ይስራሓሉ ከም ዘሎ እውን ይሕብር። ኣብ ነፍሲ ወከፍ ቦታ ልምዓት ሞያዊ ኣሎ። ማእከል ልምዓት በቲ ናይ ሙሉእ ዕድመ ትምህርቲ ዝኾነ ቦታ ስራሕ እዩ ዝቕለስ። ኣብቲ ማእከል ብዝድለብ ፍልጠትን ዝውህለል ተመክሮን ርቀትን እቲ ስራሕ ይምራሕ። ኪንዮ ነገራዊ ጸጋ፣ ሰብኣውን ማሕበራውን ክብርታት ስራሕ ከኣ ነቲ ዕማም ናህርን ድርኺትን ይፈጥረሉ። ስራሕ ብኣፍራይነት እዩ ዝልካዕ። ነፍሲ ወከፍ ሰራሕተኛ ዓቕሙ ንምምዕባል፣ ነቲ ድሮ ዝቐሰሞ ፍልጠትን ክእለትን ቀጻሊ ከሐድሶን ክውስኸሉ እንተዘይክኢሉ፣ ኣብ ኣፍራይነቱን ምስ መድረኽ ዝገጥሞ ዓቕሙን ክጎድል ከም ዝኽእል ዝተፈልጠ እዩ። እዚ ኣብ ሞገራይብ ዝሰላሰል ዘሎን ሰፊሕ ዕማም ዝሓዘን ልምዓት ተምሪ፣ ካብ ናይ ብዙሓት ፕሮጀክትታት ዝተፈላለየ ተመክሮ ከም ዝተቐስመሉ እዩ ዝሕበር። ኩሉ ግዜ ፍልልይ ኣለዎ፣ ካብ መጀመርያን ሕጂን ማለት እዩ። መጀመርያ ዝመጸናሉ ተመክሮ ኣይነበረናን፣ ትምህርቲ ጥራይ ኢና ነርና። ኣብኡ ቅድሜና ዝነበሩ ካብኦም ተመክሮ እንዳወሰድና እንዳበልና ንኸይድ ኣለና። እቶም ድሕሬና ዘለዉ እውን ከምኡ እናተማኸርና እሳይ ንኸይድ። ኣና መጽን ህሌኮ እንደ ኣክቹዋሊ እንደ ተካላ ጸኒሕኒ ባለቶ። ኣቀመጠኮ ዲቡ ደዓም ዲቡ ቁሩብ ፈረያ ኩለን ገለ ምነን ፈረያ። ላኪን ዲብለን ለፈረያ ኩለን ለገብኣ ተባዕታይ ኢረከብና ባለቱ። ወበ ተባዕታይ ምርካብና ለዋቅት ልቱ ለለስተብድቱ ሄነ ይዶል ሸህር 2 ምን ለስተብደ ባለቱ። እግል ፍሬ ምን ሸህር 2 እስክ ሸህር 8 ሸህር 7 ዲብል ዋቅት ለላ ቱ ለፍሬ ናይ ለህይብ ባለቱ። ኣደ ሸህር 3 ሐቆ ፈረያ። ተባዕታይ ዲቡ ሙምክን ፈግር እምበ ከጣበርና፣ ላኪን ተባዕታይ ለገባ ኢረከብና ፈለቱ። ሰበብ እሊ ናይ ደዓም ለፍሬ ናየን ሰበት ያዳቃልናህን ሹ ኢናፍዓ ፈለቱ። ናይ ዮም ዓመት ላኪን በዲርና ሰበት ርያመን ዓነ እንደ ዳሌና ዲቦ ወቅቱ ምን በረ ምን ካልእ ሕርሻታት በለታ ኣምጸና እግለን ወእንደ ዋሳብና እዚ ተማም ደረጃት ህለያ በለት ክል ዋቅት ህለ። መንግስቲ ውሕስነት መግቢ ንምርግጋጽ፣ ልምዓት ሕርሻ ናብ ዝለዓለ ደረጃ ንምብጻሕ፣ ተሪር መሰረት ንምህናጽ፣ ምስ ኩሉ ብድሆታቱ ዓቕሙ ንምድንፋዕ ዝተፈላለዩ ልምዓታዊ መደባት ከዋድድ ጸኒሑ ኣሎ። ኣብ ልምዓት መስኖ፣ ምዕቃብ ሓመድን ማይን፣ ምግራብን ምዕቃብ እንስሳ ዘገዳምን ናብራ ዕብየት፣ ምምዕባል ዝራእቲ ኣእካል፣ ኣሕምልትን ፍረታትን፣ ሓለዋ ጥዕና እንስሳ፣ ምርባሕ ከብትን ኣጣልን፣ እቶት ቆርበትን ስጋን፣ ምርባሕ ደርሁን ምርባሕ ንህብን፣ ምምዕባል መጋሃጫን ካልኦትን ብናይ ቀረባን ርሑቕን መደባት ስራሕ ሓንጺጹ ይሰርሕ ኣሎ። ብሓፈሻ ኣብ ኩለን ዞባታት ሃገርና ኣብ ምዕቃብን ምድንፋዕን ባህርያዊ ጸጋታት ከምኡ እውን ምርግጋጽ ውሕስነት መግቢ ሰብን እንስሳታትን ብተሳታፍነት ኮማት ማሕበራት ብሓፈሻ ብኮርፖሬሽን ዘራእትን ጥሪትን ከኣ ብፍላይ ዝተሳለጠ ዕማም ዘተባብዕ እዩ። ልምዓት ተምሪ ዝያዳ ኣተኩሮ ተዋሂቡ ንምስራሕ እውን ሓያል ጻዕሪ ክካየድ ጸኒሑ ኣሎ። ኣብ ዝተፈላለየ ከባቢታት ኤርትራ ምሩጽ ዓሌት ተምሪ ተተኺሉ ኣብ ጽቡቕ ኩነታት ይርከብ። ኣብ መት ናይዚ ንፈተነ ዝተተኽለን ክሰፍሕ ዓቢ መደብ ዘለዎን ፕሮጀክት ዓቢ ብርሃን ከም ዘለዎ ክኢላታት ይሕብሩ። ናይ ፈልሲ ኣክቹዋሊ እንሰር ኣለብናን ምን በራ ኣምጻና እግል ባለቱ። ላኪን እተ ናይ ኣደ እግል ፈልሲ ምና ናይና እግል ንትናፋዕ እንቃድር እግልሚ መታሓት ለፋግራ ብራንችስ ሃለያ ዲባ ተመር። እነ ብራንችስ ላን ዲብ አርድ እንደ ሐፈርካ እግለን፣ ተድ ተሐፍር እግለን፣ ሐቆሃ ምስላ መቆት ናይ ስር ናየን ደረጃ ሐቆ በጽሐካ። እበይ እንደ ሰባርካ፣ ብሐጺናይ ተወለግ እንደ ሰባርካ፣ ዲብ ቅሩብ ዲብ ቅዳት ገለ ተጸንሐን፣ ሐቆሃ ገለ ካልእ ካን ትራንስፕላንት ትይደ እንቀድር ማለት። ብል እግል ፈልሲ እግል ጠባቶ ትቀድር፣ ወግና ኣብዞ ከማን ፕላን ሃለግና ማለት። እግል ሊዚድ መጎራይብ ብውሽጣዊ ዓቕምና ነካይዶ ከሉ እኹላት ሞያውያን ኣለውና። እኹል ዓቕሚ ጉልበት እውን ኣለና። ኣብ ስክታ ዝበሃል የለን። ባዕልና ነካይዶ ማለት እዩ። ሞጋራይብ ሓደ ካብ ዓበይቲ ሩባታት ኤርትራ ዝውሕዘሉ ከባቢ እዩ። ምስ ጽጉብ ክራማት ዝወርድ ጋቻ ውሕጅ ኣብ ልምዓታዊ ቦታታት ሓደጋ ከስዕብ ጸኒሑ ኣሎ። ምህናጽን ምምሕያሽን መእለይ ውሕጅ ኣብ ቅድሚት ዝጽበ ዝዓበየ ስራሕ እዩ። ነቲ ኣብ ምጡን ገርሁ ዝተበገሰ ናይ ሕርሻ ቦታ ብምስፋሕ ዓይነትን ብዝሕን ምህርቲ ናብ ዝለዓለ ደረጃ ንምብጻሕ፣ ካብኡ ሓሊፉ ናብ ዘመናዊ ሕርሻ ንምስግጋርን ሓያል ስራሕ ክሓትት እዩ። ገዚፍ ማልን ዓቢ ወፍርን ብምክያድ፣ ምውዳድን ምትእትታውን ነጠብጣባዊ መስኖ፣ ከምኡ እውን ምኽዕባት ምህርቲ ጸባን ዝተዳቐሉ ኣእካል ኣሕምልትን ፍረታትን ብሓፈሻ፣ ትሕቲ ቅርጺ መእለዪ ወሓይዝ ብፍላይ፣ ብዘተኣማምንን ዝተጸንዐን ኣገባብ ክህነጽ ካብ ዓበይቲ ስራሕ ኮርፖሬሽን ጥሪትን ዝራእትን ኤርትራ ምዃኑ እዩ ዝሕብር ዋና ኣካያዲ ናይቲ ኮርፖሬሽን ኣቶ ክብረኣብ ኣብርሃም። መንግስቲ፣ እቲ ዝበዝሐ ኣካል ናይቲ ሕብረተሰብ፣ እቲ ሸማቲ፣ ንዕኡ በቲ ዝተሓተ ዋጋ፣ ብዝተኻእለ መጠን ብዝተሓተ ዋጋ ምስቲ ዓቕሚ ናቱ ክኸደሉ ዝኽእል ኩነታት ናይ ምፍጣር ይስርሓሉ ዘሎ። በዚ መሰረት ከኣ እቲ ዝበጋገስ ዘሎ ጽቡቕ ኣንፈት ስለ ዘሎ፣ ከመይ ጌርካ ነዚ ብዝለዓለ ደረጃ ንሃገር ምሉእን ንኻልእን ትሽፍነሉ፣ ሃገር ጥራሕ ኣይኮነን፣ መንግስቲ ንባዕሉ ሰፍ ዘይብል ናይ ደገ ሸርፊ እንዳውጽአ፣ ምስ ኩሉ ብድሆታቱ ዝሰርሖ ዘሎ ስራሕ ቀሊል ስለ ዘይኮነ፣ ነዚ ከመይ ጌርካ ምስ ናይ ሰደድ ሓሲብካ ነቲ ንዕኡ ዘድሊ ወጻኢታት ክትሽፍነሉ ትኽእልን ኩይኑ ትኸደሉን እውን ሓሲብካ ዝሰራሓሉ ዘሎ ስለ ዝኾነ፣ ምስ ህሉው ሓፈሻዊ ብድሆታት ናይዚ ሃገር ክትሪኦ ከለኻ፣ እቲ ኣበጋግሳ ጽቡቕ መልክዕ ሒዙ ይኸይድ ኣሎ። ስለዚ ኣብ ደሓን ዝኾነ ኩነታት ኣሎ። ፕሮጀክት ሕርሻ ሞገራይብ ካብ ዝነጥፈሉ ዓበይቲ መደባት ስራሕ ሓደ ልምዓት ሃብቲ እንስሳ እዩ። ሓረስቶት ናይቲ ንኡስ ዞባ ኣብ ዝተፈላለዩ ልምዓት እንስሳ ክዋስኡ ጸኒሖም እዮም። ብሳግማዊ ኣገባብ ምሕደራ ሕርሻ ይኽተሉ። የሚጋ መሐመድ ዑመር ኣሕመድ ይኳን ጊላ ኣስኮላ ኤደዶ ኮተመን ፈን ሐመለቤ ኣማኬኮ ሓጋዘል ቴክኒካል ስኩል ለሚግዳ ማና ታሊ ኣኬዶ 5 ሰነ ካለ ሐኒ ታሊ ሸቁል ዲ ኤሜተር ደሒነ ካፋ ይከንኮ ለማኪኒ ኤሜተር ደሒነ ታይ ካፍ ታሊ ነብሌ ሑድ ከማን ሚነ ሰዒዳ ጊነ ካፋ ነብሌ ጊ ይከንኮ ምዔት ያኒ ታይ ኮ ገና ለኩሌል ኢንሻአላህ ንያሊኖ ማና። ካብን ናብን ኣብ ምንቅስቓስን ምስ ኩነታት ኣየር ናይቲ ከባቢ ንጥዕና እንስሳታት ዝፈታትን ሕማማት ይረኣዩ እዮም። ኣባላት ኮርፖሬሽን ጥሪትን ዘራእትን ሞገራይብ ኣብቲ ከባቢ ንዝረኣዩ ቀንዲ ሕማማት ሞያተኛታት ምስ ምምሕዳርን ጨናፍር ሕርሻ ናይቲ ንኡስ ዞባን ብምዃን ሰፊሕ ኣገልግሎት ሂቡ። ኣበርክቶ ሞያተኛታት ብቐሊል ከም ዘይግለጽ ኣብ ኮርፖሬሽን ጥሪትን ዘራእትን ኤርትራ ሓላፊ ሰሜናዊ ምዕራብ ጋሽ ባርካ ኣቶ ገብረ ቃል ኣረንያስ ይሕብር። ከም እቶም ሓካይም ናይ እንስሳዊ ቬተነሪ እዮም ዘለና፣ ኣብቲ ስርሖም ዝኾነ ጸገም ባህሪ የብሎምን። ስለዚ እቲ ናይ መንግስቲ ዘሎ ኣብዚ ከባቢና ዘሎ ናይ መንግስቲ ብቐንዱ ንዕን ክከታተሉ፣ ንኩሉ ስርዓት መግበን ይኹን ፍወሰን ዝምልከት። ኣብዚ ከባቢ ናይ ህዝቢ ሕማም ተራእዩ ክበሃል ከሎ ከዓኒ ብቕጽበት ከይድና መድሃኒቶም ናይ ምፍወሳ መደብ የካይዱ። ኣብዚ ሓደ እንታይ ቁሩብ ነቲ ርሕቕ ዝበለ ከይንኸዶ ሕጽረት ናይ መጓዓዝያ ኣለና። እዚ ድማ ክትኣካብ ፍሊጦ ስለ ዘሎ ከዓኒ ፍታሕ ክመጸና ከዓኒ ንጽበ ማለት እዩ። ታሌ ሰዒኖ ሊያኔ ኣማኒ ሰዓ ብሰኬካ ሸዓብቲ ሰዓ፣ ያኒ ነድየ ናክቱቤ ለሑቴ ሚኔን ኩኖ ለሚቲኔ ለሳግኔ ሰዒ ለሑቴ ያኒ ሉካን ዲዋ ካን ሓይ ማዕና። ኣካነስ ሕኩሜ ዲዋ ያኬዶ ተገያለ ሙዳን ተናሚ ካካን ሓይ ዲዋ ሊያል ታኔ ማዕና። ሓፈሻ ኣብዚ ማለት ሞያውን ኣለና፣ ኣስታት 20 ንኸውን ሞያውያን ኣለና፣ ብዝተፈላለየ ሞያ ማለት እዩ። ፕላንት ፕሮቴክሽን ኣለና፣ ሆርቲካልቸር ኣሎ፣ ኣኒማል ሳይንስ ኣሎ፣ ቨተረናሪ ኣሎ፣ ኣግሮኖሚ ኣለዉ። ዝተፈላለየ ዓይነት ሞያታት ኣብዚ ሕርሻ እዚ ኣሎ ማለት እዩ። ሕጂ እዚ ዘሎ ብዛዕባ እዚ ኣብዚ ባናና ዘሎ ሕጂ ሓድሕዳዊ ክእለትና እንዳተለዋወጥና እቲ ደረጃና ብኡ መጠን ነስፍሖ ኣለና ማለት እዩ። ንምስፍሑ እኳ ዳርጋ ዝበዝሕ እዚ ዝብለካ ዘለኹ እተን ተዳልየን ዘለዋ ኣለዋና። ንዓይንና ክሳይ ቆላሕታ ጌርናለን ዘለና። እተን 3 ሄክታር ዝተርፍ ዘለዋና። ካብ ቀጻሊ ኸኣ ብዙሕ ጉልበትን ማሽነሪታት ዝሓትት እዩ። ዝቑጥቆጢ ዓበይቲ ግራብን ገለመለን ዘሎ። እሱ ተዘይኮይኑ ደሓን እዩ። መሓመድ ዑመር ሓኪም እንስሳ ፕሮጀክት ሕርሻ ሞገራይብ እዩ። ካብ ኮሌጅ ሕርሻ ሓጋዝ ተመሪቑ ብ2015 ናብ ሞገራይብ ተመዲቡ። ብሞይኦም ህዝቦምን መንግስቶምን የገልግሉ ከም ዘለዉ ብሰፊሑ ብምጥቃስ፣ ኣብ ናይቲ ፕሮጀክት ፍርያት ከይተሓጽሩ ኣብ ሰፊሕ ከባቢ ምምሕዳር ንኡስ ዞባ ድገ ንዝርከብ ህዝቢ እውን ሰፊሕ ኣገልግሎት ክታበትን ፍወሳን ከም ዝህቡ እዩ ዝሕብር። ንኡስ ዞባ ድገ ማንኮሳ ዕያኒ ማዕና ካመና ጋሊ ለሑየ ሜተይኔ ጋሊ ለሑያ ከዶ ክታበት ኣካን ሓየ ኣኪና ከዶ ዝያዳ ዲብ ኣካን ሓይ ማዕና ኮን ኪኖ ማዕና ሓካይም ሳዕያ ለማ ኣኒማል ሳይንስ ለማ ኻ ቬተሪናሪ ሳይንስ ኪኖ ማዕና። ክንደይ ህዝቢ፣ ክንደይ ሰብ ኣለኩም? እንታይ እንታይ ኣገልግሎት ከትህቡ? ኣብ ዘለዋኹም ኣባጊዕ ክንደይ በጽሑ? ዒዱ ኪያ ኪሳ ዓመል ዲኖ፣ ዒዱ ዲኖ ያሌል፣ ቦሳ ገላካ ዱሕታኬ ማዕና። ቦሳ ገላካ ዱሕታኬ። ታኒም ቡሳኬ ከሃኬዶ፣ ኣኪ ሸዓብ ትስዓ ክታቤት ኣካን ሓየ ድዋል ሙድና ማዕና ዝያዳ። ዝኸበርኩም ተኸታተልቲ፣ ኣብ ዝቕጽል መደብ መኣዝን ንሰፊሕ ልምዓት ሕርሻ ኮሚደረን ሞያተኛታት ፋብሪካ ሳልሳ ኣለቡን ዝምልከት ትሕዝቶ ክነቕርብ ኢና።